ጎይታ ነመስግነካ ኣለና። ሃሌሉያ። ጎይታ፣ እዚ ግዜ እዚ ንዓኻ ንህበካ ኣለና። ኣምላኽና ንስኻ ህያው ኢኻ። ሃሌሉያ፣ ሃሌሉያ፣ ተመስገን። ተመስገን ኢየሱስ፣ ተመስገን። እዛ መዓልቲ እዚኣ ዝገበርካ ንስኻ ኢኻ እግዚኣብሔር። ሃሌሉያ። እግዚኣብሔር፣ እዛ መዓልቲ እዚኣ ሂብካና። ሃሌሉያ። ከምቲ ቃልካ ዝብሎ፣ እዛ መዓልቲ እዚኣ እግዚኣብሔር ዝገበራ እያ እሞ፣ ብኣ ንተሓጎስን ባህ ይበለናን ከም ዝበለ ቃልካ እግዚኣብሔር፣ እዛ ዕለት እዚኣ ስለ ዝሃብካና ጎይታ የሱስ ነመስግነካ ኣለና። ኣሜን። ተመስገን የሱስ። ሂብካና ኢኻ እግዚኣብሔር ብጥዕና። ወእግዚኣብሔር ሓይሊ ሂብካና ነዛ መዓልቲ እዚኣ ክንሪኣ እግዚኣብሔር። ነዛ መዓልቲ እዚኣ ክንጥቀመላ ወእግዚኣብሔር። ጸጋ ሂብካና ወእግዚኣብሔር ኣምላኽ፣ ብሓጎስ ክንወጽእ ብሰላም ክንስነ ዝገበርካ ናይ ይሁዳ ኣንበሳ እግዚኣብሔር። ነመስግነካ ኣለና እግዚኣብሔር፣ ከማኻ ዝበለ የለን። ሃሌሉያ። ሃሌሉያ፣ ተመስገን። ሃሌሉያ፣ ተመስገን። እግዚኣብሔር ተመስገን፣ ተመስገን። እስኪ ንባርኮ ንኣምላኽና ኣሕዋተይ። ሃሌሉያ። እግዚኣብሔር በዛ ዕለት እዚኣ ሓድሽ ነገር ገይሩ እግዚኣብሔር። ሃሌሉያ። ኦሆ፣ ነዛ ዕለት እዚኣ ከይረኣይዋ ዝኸዱ ክንደይ እዮም። ኦሆ፣ ካብዚ ዝዓቢ ሚራክል የለን። ሃሌሉያ። እግዚኣብሔር ሓይለይ ኢኻ፣ መዝሙረይ ኢኻ። እግዚኣብሔር ሓይሊ ህይወተይ ኢኻ፣ ሓይሊ ህይወተይ፣ ሓይሊ ህይወተይ ኢኻ የሱስ፣ ሓይሊ ህይወተይ። ሃሌሉያ የሱስ ተመስገን። ተመስገን እግዚኣብሔር፣ ክብሪ ንህበካ ኣለና። ሃሌሉያ፣ ሃሌሉያ፣ ተመስገን። ተመስገን እግዚኣብሔር፣ ሓይልና ኢኻ እግዚኣብሔር። ሃሌሉያ። ንጉስና ኢኻ እግዚኣብሔር፣ ንጉስና። ንጉስና ኢኻ፣ ንጉስና። ንጉስና ኢኻ እግዚኣብሔር፣ ንጉስና። ንስገደሉ እስኪ ኣሕዋተይ፣ በዚ ዕለት እዚ ንእግዚኣብሔር ንባርኮ። ኦ ሃሌሉያ፣ እግዚኣብሔር ኣምላኽና እዩ። ሃሌሉያ፣ እግዚኣብሔር ንጉስና እዩ። ሃሌሉያ፣ የሱስ ጎይታ እዩ። ሃሌሉያ፣ እቲ መድሓኒና፣ እቲ ዝሞተልና፣ እቲ ተሰቐለልና ንጉስና። ሃሌሉያ፣ የሱስ ነመስግነካ። ነመስግነካ፣ ነመስግነካ። አንተን ባገኘው ጀምሮ ሕይወቴን ባንተ አምሮ የሕይወቴን አያልቅም ሲተረክ። ሃሌሉያ። ኦ ዝሞትካለይ ኢየሱስ ኢኻ፣ ዝተሰቐልካለይ ኢየሱስ ኢኻ፣ ዕዳ ሓጢኣተይ ወሲድካ፣ ብህይወት ንበር ኢልካኒ ኢኻ። ኢየሱስ ተመስገን። ውዕለት ናይ እግዚኣብሔር እናዘከርና እስኪ ንእግዚኣብሔር ንባርኮ ኣሕዋተይ። ሃሌሉያ። ንሱ ስለ ዝረድኣና ኣብዚ ኣለና ኣሕዋተይ። ሃሌሉያ። ረዲእና እግዚኣብሔር፣ ካብዚ ዝዓቢ ተኣምራት ኣይንጽበን ኢና ኣሕዋተይ። ኦ ብህይወት ዘንበረና ተመስገን እግዚኣብሔር። ዕዳና ዝኸፈልካ ናይ እስራኤል ቅዱስ እግዚኣብሔር ነመስግነካ ኣለና። ሃሌሉያ። ኦ ተመስገን። ግዜና ንዓኻ ንህበካ ኣለና እግዚኣብሔር፣ እዚ ናይ ኣምልኾ ግዜና። እግዚኣብሔር ክብርኻ ብምልኣት እዚ ቦታ እዚ ክቆጻጸሮ እግዚኣብሔር ንነፍሲ ወከፍ ሰብ ብሚድያ ዝከታተል በዚ እውን እንተኾነ እግዚኣብሔር ኣምላኽ ንስኻ ክትንክፍ ንጽሊ ኣለና። ተንክፍ የሱስ ተንክፈና፣ ተንክፍ የሱስ ተንክፈና፣ ተንክፈና። ሃሌሉያ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ሃሌሉያ። ክብሪ ንህበካ እግዚኣብሔር። ካብ ካልእ ጉባኤ ዝፈልዮ ህላውነትካ እዩ ማእኸልና ጎይታ። ህላውነትካ ማእኸልና ይመላለስ ናይ እስራኤል ቅዱስ ከይተኸልከለ። ሃሌሉያ። ንነፍሲ ወከፍና ይተንክፍ። ሃሌሉያ። ብሩኽ መንፈስ ቅዱስ ከም ወሓይዝ ማያት ኣብ መንጎና ፍሰስ። ንጉስ ክብሪ ኢኻ እሞ ብኽብሪ ተመላለስ፣ ንነፍሲ ልቢ ወከፍ እናተንከፍካ ሕለፍ። መንፈስ ቅዱስ ተንክፈና። ሃሌሉያ። መንፈስ ቅዱስ ዳህስሰና። በዚ ዕለት እዚ እግዚኣብሔር ንልምን ኣለና። ሃሌሉያ። ነገራትና ዝልውጥ፣ ንህይወትና ዝቕይር። ሃሌሉያ። ኣዝዩ ናባኻ ዘጥብቐና ኦ እግዚኣብሔር መንፈስካ ኣብ ማእኸልና ይመላለስ። ኦ ሃሌሉያ። ናብ ሓቂ ኣቢሉ ዝመርሕ ናይ እግዚኣብሔር መንፈስ፣ ናብ ቅድስና ኣቢሉ ዝመርሕ ናይ እግዚኣብሔር መንፈስ። ኣሜን፣ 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 ኣሜን። ሃሌሉያ፣ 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 ሃሌሉያ። ኣይፈልጥን እየ ብዘይ ምሕረትካ፣ ኣይፈልጥን እየ ብዘይ ፍቕርኻ፣ ኣይፈልጥን እየ ብዘይ ለውሃትካ፣ ኣነ ኣይፈልጥን እየ ብዘይ መንፈስካ። ህይወት የብለይን ብዘይ ህላውነትካ። ኦ ቀረባ ኢኻ የሱስ፣ ኩሉ ግዜ ዘይስእነካ። የሱስ ቀረባ ኢኻ፣ የሱስ ኩሉ ግዜ ዘይስእነካ። ኣይፈልጥን እየ ብዘይ ምሕረትካ፣ ኣይፈልጥን እየ ብዘይ ፍቕርኻ፣ ኣይፈልጥን እየ ብዘይ ለውሃትካ፣ ኣነ ኣይፈልጥን እየ ብዘይ ሰናይካ። ህይወት የብለይን ብዘይ ህላውነትካ። ኦ ቀረባ ኢኻ የሱስ፣ ኩሉ ግዜ ዘይስእነካ። የሱስ ቀረባ ኢኻ፣ የሱስ ኩሉ ግዜ ዘይስእነካ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ፣ ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። እስኪ ንበሎ ሃሌሉያ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ፣ ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ብዘለዎ ይገልጽ። ሰብ ፍቕሩ ብዝኽእሎ ይገልጽ። ንስኻ ግን ኣዊኻይ መፍቀሪ፣ ህይወትካ ኣሕሊፍካ ገሊጽካ ፍቕሪ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ሰብ ፍቕሩ ብዘለዎ ይገልጽ። ሰብ ፍቕሩ ብዝኽእሎ ይገልጽ። ንስኻ ግን ሕያዋይ መፍቀሪ፣ ህይወትካ ኣሕሊፍካ ገሊጽካ ፍቕሪ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኣይፈልጥን እየ ብዘይ ብኣኻ፣ ኣይፈልጥን እየ ብዘይ ምሕረትካ፣ ኣይፈልጥን እየ ብዘይ ለውሃትካ፣ ኣይፈልጥን እየ ብዘይ ሰናይካ። ህይወት የብለይን ብዘይ ህላውነትካ። ኦ፣ ቀረባይ ኢኻ። ኦ፣ ኩሉ ግዜ ዘይስነካ። የሱስ ቀረባይ ኢኻ። የሱስ ኩሉ ግዜ ዘይስነካ። የሱስ ኩሉ ግዜ ዘይስነካ። ኣሜን። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ካብ ትንፋሰይ ንላዕሊ ኣዚኻ ትቐርብ መፍቀሪ። ሰብ ፍቕሩ ብዘለዎ ይገልጽ። ሰብ ፍቕሩ ብዝኽእሎ ይገልጽ። ንስኻ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ሃሌሉያ። ኢየሱስ ግን ሕያዋይ መፍቀሪ፣ ህይወትካ ኣሕሊፍካ ገሊጽካ ፍቕሪ። ሃሌሉያ። ኢየሱስ ግን ሕያዋይ መፍቀሪ፣ ህይወትካ ኣሕሊፍካ ገሊጽካ ፍቕሪ። ኣሜን። ከምቲ ራብ ናብ ዓይኒ ማይ፣ እወ ብጽምኣት እትናፍቕ። ሃሌሉያ። ከምቲ ራብ ናብ ዓይኒ ማይ ትናፍቕ። ሃሌሉያ። ከምቲ ራብ ናብ ዓይኒ ማያ፣ እወ ብጽምኣት እትናፍቕ፣ ከምኡውን ነፍሰይ ንመንፈስካ፣ ወኣምላኽ ትጸምእ ኣላ። ከምኡውን ነፍሰይ ንመንፈስካ ብጽምኣት ትናፍቕ ኣላ። ንዝመጸ ዘይገሰጸካ ዘይትንዕቕ፣ ንዝደልየካ ዘይትሰኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ኦ ቀረባ ኢኻ፣ ኦ ኩሉ ግዜ ዘይስነካ፣ የሱስ ቀረባ ኢኻ፣ የሱስ ኩሉ ግዜ ዘይስነካ። ኣብቲ ህላውነትካ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። እስኪ ንበሎ ብሕብረት ሃሌሉያ። ኣብቲ ህላውነኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ኣብኡ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣየ ምሕረትካ፣ ኣየ ፍቕርኻ፣ ኣየ ለውሃትካ፣ ክንደይ ግሩም እዩ ህላውነትካ። ኣየ ምሕረትካ፣ ኣየ ፍቕርኻ፣ ኣየ ለውሃትካ፣ ኩሉ ጥዑም እዩ ህላውነትካ። ኣየ ክንደይ ግሩም እዩ ህላውነትካ። ኣየ ክንደይ ጥዑም እዩ ህላውነትካ። ኣብቲ ህላውነኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣየ ምሕረትካ፣ ኣየ ፍቕርኻ፣ ኣየ ለውሃትካ፣ ኣየ ረድኤትካ፣ ሓለፋ ኩሉ ግሩም እዩ ህላውነትካ። ኣየ ክንደይ ግሩም እዩ ህላውነትካ። ኣየ ክንደይ ሰናይ እዩ ህላውነትካ። ከምቲ ምዕራብ ናብ ዓይ ማያ፣ እወ ብጽምኣት እትናፍቕ፣ ከምኡ እውን ነፍሰይ ናኻ፣ ኦ ኣምላኽ፣ ትናፍቕ ኣላ። ሃሌሉያ። ንዝመጸካ ዘይትድዕቕ፣ ንዝደልየካ ዘይትስኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት፣ ንዝመጸካ ዘይትርሕቕ፣ ንዝደልየካ ዘይትስኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ኣየ ፍቕርኻ፣ ኣየ ምሕረትካ፣ ኣየ ርህራሄኻ፣ ሓለፋ ኩሉ ግሩም እዩ እቲ ምሕረትካ። ኣየ ክንደይ ሰናይ እዩ እቲ ፍቕርኻ፣ ኣየ ክንደይ ግሩም እዩ እቲ ምሕረትካ፣ ኣየ ክንደይ ሰናይ እዩ እቲ ለውሃትካ፣ ኣየ ክንደይ ግሩም እዩ እቲ ፍቕርኻ። ሃሌሉያ፣ ሃሌሉያ። የሱስ ክብሪ ንህበካ ኣለና። ሃሌሉያ፣ ተመስገን። ክብሪ ንዓኻ ይኹን እግዚኣብሔር። ሃሌሉያ፣ ተመስገን። ንእግዚኣብሔር ክብሪ ይኹን። ሃሌሉያ። ንእግዚኣብሔር ስብሓት ይኹን። ሃሌሉያ። ክትቀርቦ ኣዝዩ ዝቐርበካ፣ ሃሌሉያ። ክትጽግዖ ኣዝዩ ዝጽግዓካ ዘይድርቢ እግዚኣብሔር ሰናይ እዩ። ሃሌሉያ። ኣብቲ ህላውንኡ ምንባር ክንደይ ሰናይ ኣሕዋተይ። ኣብቲ ናይ እግዚኣብሔር ዘለዎ ቦታ ምዃን ክንደይ ግሩም እዩ ኣሕዋተይ። ሃሌሉያ። ጴጥሮስ ከምኡ ኢሉ፣ ሃሌሉያ። ነቶም ደቂ መዛሙርቱ ሒዝዎም ናብቲ ልዕል ዝበለ ከረን ምስ ከደ፣ ክጽልዩ ከሎ ድማ ትርኢቱ ከም ዝተቐየረ ጎይታ እሞ፣ ደቂ መዛሙርቱ ድማ፣ "ጎይታ፣ ንዓና ኣብዚ ምንባር ክንደይ ሰናይ፣ ክንደይ ጥዑም እዩ" ኢሎም። ሃሌሉያ። ኩነታት ኣየር ኣይተገደሱን። ሃሌሉያ። እቲ ክብሪ ምስ ረኣዩ ኩሉ ነገር ጠፊኡ። ሃሌሉያ። እቲ ክብሪ ንዝኸብደና ዘበለ ኩሉ ዘርግፍ። እቲ ክብሪ፣ ሃሌሉያ፣ ነቲ ዝሕዘና ዘበለ ኩሉ ዘጥፍእ። ሃሌሉያ። ኣብዚ ምሳኻ ምንባር ክንደይ ሰናይ እዩ። ኣብዚ ምሳኻ ምዃን ክንደይ ሰናይ እዩ ኢሎም። ሃሌሉያ። ምስ ጎይታ ምዃን ክንደይ ሰናይ እዩ ኣሕዋተይ። ሃሌሉያ። ንእግዚኣብሔር ክብሪ ይኹኖ። ሃሌሉያ። ደጊምና ንእግዚኣብሔር ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ትንቢታዊ ዝኾነ መዝሙር ክንዝምር ኢና። እግዚኣብሔር ይመስገን። ምስዚ ዝቐነየና እግዚኣብሔር ይባረኽ። ናይ ጾምን ናይ ጸሎትን ግዜ ከም ዝነበረና፣ ሃሌሉያ፣ እግዚኣብሔር ምሳና ከም ዝኾነ፣ ሃሌሉያ። እግዚኣብሔር፣ ሃሌሉያ፣ ንምድርና ከም ዝበጽሓ እንዳሓሰብና፣ ህዝብና ፋሕፋሕ ዝበለ ኩሉ እግዚኣብሔር ሰናይ ከም ዝገብረልና ግዜኡ፣ እግዚኣብሔር ከም ዝበጽሓና፣ እግዚኣብሔር ንንብዓትና ዘበለ ድማ ከም ዝደርዞ እናሓሰብና፣ ትንቢታዊ ዝኾነ መዝሙር ክንዝምር ኢና። እግዚኣብሔር ይመስገን። ኣሜን። ሃሌሉያ። ንብዓት ካብ ኩሉ የዒንቲ ዝድረዘሉ፣ ዘመን ኩሉ ተደቢሱ ዝርእየሉ፣ ወጽዓ ህዝበይ ሰሚዑ ኣምላኸይ ዝወርደሉ፣ ውርደት ካባ ተቐንጢጡ ዝጎሰሉ፣ ዝነቐጸ ዓጻጽምቲ ቃል ሰሚዑ፣ ሓደ ጭፍራ ዝኾነሉ። ርኢ ኣለኹ ህዝበይ ብምድሓን ተሰሊሙ፣ ዝደሓኑ መሊእዎ ኣደባባዩ፣ ኣደባባዩ፣ ኣደባባዩ። ኣንበጣን ኮፍኮፍታን ዝበልዐን ዓመታተይ ኣይኮነን ክንድቲ ክብሪ ዘሎ ቅድመይ። ኣንበጣን ኮፍኮፍታን ዝበልዐን ዓመታተይ ኣይኮነን ክንድቲ ክብሪ ዘሎ ቅድመይ። ዘመነይ ዘመን ሓጎስ እዩ፣ ዘመነይ ዘመን ደበስ እዩ፣ ዘመነይ ዘመን ፍረ እዩ፣ ዘመነይ ዘመን ዓጺድ እዩ፣ ዘመነይ ዘመን ምውራስ እዩ፣ ዘመነይ ዘመን ምጥቃስ እዩ። እርኢ ኣለኹ ጽቡቕ መዓልታት፣ እርኢ ኣለኹ ናብ ጽባሕ፣ እርኢ ኣለኹ ዘመን ምርኮ፣ እርኢ ኣለኹ ዘመን እልልታ፣ እርኢ ኣለኹ ዘመን ምስጋና፣ እርኢ ኣለኹ ዘመን ወጋሕታ፣ እርኢ ኣለኹ ዘመን ወርቂ፣ እርኢ ኣለኹ ዘመን ምድሓን። ሃሌሉያ። ሃሌሉያ። ንብዓት ካብ ኩሉ የዒንቱ ዝድረዘሉ፣ ዘመነይ ኩሉ ተደቢሱ ዝርእየሉ፣ ወጽዓ ህዝቡ ኣምላኸይ ሰሚዑ ዝወርደሉ፣ ውርደት ካባ ተቐንጢጡ ዝደሰሉ፣ ዝነቐጸ ዓጻጽምቲ ቃል ሰሚዑ፣ ተኣኻኺቡ ሓደ ጭፍራ ዝኾነሉ፣ እርኢ ኣለኹ ህዝበይ ብምድሓን ተሰሊሙ፣ ዝደሓኑ መሊእዎ ኣደባባዩ፣ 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 ኣደባባዩ። ኣንበጣን ኮፍኮፍታን ዝበልዐን ዓመታተይ ኣይኮነን ክንድቲ ክብሪ ዘሎ ቅድመይ። ኣንበጣን ኮፍኮፍታን ዝበልዐን ዓመታተይ ኣይኮነን ክንድቲ ክብሪ ዘሎ ቅድመይ። ዘመነይ ዘመን ሓጎስ እዩ፣ ዘመነይ ዘመን ደበስ እዩ፣ ዘመነይ ዘመን ፍረ እዩ፣ ዘመነይ ዘመን ሓራስ እዩ፣ ዘመነይ ዘመን ምውራስ እዩ፣ ዘመነይ ዘመን ምጥቃስ እዩ። እርኢ ኣለኹ ጽቡቕ መዓልታት፣ እርኢ ኣለኹ ዘመን ጽባሕ፣ እርኢ ኣለኹ ዘመን ምርኮ፣ እርኢ ኣለኹ ዘመን እልልታ፣ እርኢ ኣለኹ ዘመን ምስጋና፣ እርኢ ኣለኹ ዘመን ወጋሕ፣ እርኢ ኣለኹ ዘመን ወንጌል፣ እርኢ ኣለኹ ዘመን ምድሓን። ኣሜን። እተን ኩለን ናይ ውርደት ዓመታተይ ዘይጠዓሰሉ ዘመን እዩ ዘሎ ኣብ ቅድመይ። ብዝሒ ንብዓት ዝተዘርአ ዘርእታተይ ብእልልታየ ዝምልስ ካብ ዝራተይ። እተን ኩለን ናይ ውርደት ዓመታተይ ዘይጠዓሰሉ ዘመን እዩ ዘሎ ኣብ ቅድመይ። ብዝሒ ንብዓት ዝተዘርአ ዘርእታተይ ብእልልታየ ዝምልስ ካብ ዝራተይ። ዘይፍጽሞ ተዛሪቡ ኣይጠልምኑ፣ መዓስ እሞ እቲ ዘምልኾ ከም ሰብ ኮይኑ፣ በይኑ ዝወጸ ንኽመልሶ ጭፍራ ገይሩ፣ ኪዳን ኣትዩሎ ብዘይልወጥ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ። ሃሌሉያ። ሰናይ ኩለን ናይ ውርደት ዓመታት ዘይጠዓሰሉ ዘመን እዩ ዘሎ ኣብ ቅድመይ። ብዝሒ ንብዓት ዝተዘርአ ዘርእታት እልልታየ ዝምልስ ዘራእተይ ዘይፍጽሞ ተዛሪቡ ኣይገብርን እዩ። መዓስ እሞ እቲ ዘምልኾ ከም ሰብ ኮይኑ በይኑ ዝወፀ ንኽመልሶ ጭፍራ ገይሩ ኪዳን ኣትሎ ብዘይንገር ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ። ኣንበጣን ቁብቁብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ኣንበጣን ቁብቁብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ዘመነይ ዘመን ሓጎስ እዩ፣ ዘመነይ ዘመን ብርሃን እዩ፣ ዘመነይ ዘመን ፍረ እዩ፣ ዘመነይ ዘመን ዓጺድ እዩ፣ ዘመነይ ዘመን ምውራስ እዩ፣ ዘመነይ ዘመን ምትሓዝ እዩ። እርኢ ኣለኹ መዓልታት፣ እርኢ ኣለኹ ዝናብ ጽባሕ፣ እርኢ ኣለኹ ዘመን ምርኮ፣ እርኢ ኣለኹ ዘመን እልልታ፣ እርኢ ኣለኹ ዘመን ምስጋና፣ እርኢ ኣለኹ ዘመን ወጋሕታ፣ እርኢ ኣለኹ ዘመን ወንጌል፣ እርኢ ኣለኹ ዘመን ምድሓን። ሃሌሉያ። ኣንበጣን ኩብኩብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ኣንበጣን ኩብኩብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ዘመነይ ዘመን ካሕሳ እዩ፣ ዘመነይ ዘመን ደበዝ እዩ፣ ዘመነይ ዘመን ፍረ እዩ፣ ዘመነይ ዘመን ዓጺድ እዩ፣ ዘመነይ ዘመን ምውራስ እዩ፣ ዘመነይ ዘመን ምትሓዝ እዩ። እርኢ ኣለኹ ጽቡቕ መዓልቲ፣ እርኢ ኣለኹ ዝናብ ጽባሓት፣ እርኢ ኣለኹ ዘመን ምርኮ፣ እርኢ ኣለኹ ዘመን ምስጋና፣ እርኢ ኣለኹ ዘመን እልል፣ እርኢ ኣለኹ ዘመን ወጋሕታ፣ እርኢ ኣለኹ ዘመን ወንጌል፣ እርኢ ኣለኹ ዘመን ምድሓን። ሃሌሉያ። ተን ኩለን ናይ ውርደት ዓመታት ዘይተዓሰሉ ዘመን እዩ ዘሎ ቅድመይ። ብዝሒ ንብዓት ዝተዘርአ ዘርእታተይ ብእልልታየ ዝምልስ ካብ ዘራእተይ። እስኪ ንበሎ ብትንቢት። ሃሌሉያ፣ እንዳተነበና፣ ሃሌሉያ። ተን ኩለን ናይ ውርደት ዓመታተይ ዘይተዓሰሉ ዘመን እዩ ዘሎ ኣብ ቅድመይ። ብዝሒ ንብዓት ዝተዘርአ ዘርእታተይ ብእልልታየ ዝምልስ ካብ ዘራእተይ። ዘይፍጽሞ ተዛሪቡ ኣይኮን። መዓስ እሞ እቲ ዘምልኾ ከም ሰብ ኮይኑ በይኑ ዝወፀ ንኽመልሶ ጭፍራ ገይሩ ኪዳን ኣትሎ ዘይልወጥ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ፣ ተስፋ ቃሉ። ሃሌሉያ። ሃሌሉያ። ንብዓት ካብ ኩሉ የዒንቲ ዝረዘሉ፣ ዘመን ኩሉ ተደቢሱ ዝርእየሉ፣ ውጽዓ ህዝቢ ኣምላኹ ሰምዑ ዝወርደሉ፣ ውርደት ካባ ተቐንጢጡ ትሕጐሰሉ፣ ንብዓት ካብ ኩሉ የዒንቲ ዝድረዘሉ፣ ዘመነይ ኩሉ ተደቢሱ ዝርእየሉ፣ ወጽዓ ህዝበይ ሰሚዑ ኣምላኸይ ዝወርደሉ፣ ውርደት ካባ ተቐንጢጡ ዝሕጐሰሉ፣ ዝነቐጸ ዓጻጽምቲ ቃል ሰሚዑ ተኣኻኺቡ ሓደ ጭፍራ ዝኾነሉ፣ ርኢ ኣለኹ ህዝበይ ብምድሓን ተሰሊሙ፣ ዝደሓኑ መሊእዎ ኣደባባዩ፣ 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 ኣደባባዩ። ኣንበጣን ኩብኩብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ኣንበጣን ኩብኩብታን ዝበልዐን ዓመታተይ ኣይኮነን ክንዲ እቲ ክብሪ ዘሎ ቅድመይ። ዘመነይ ዘመን ካሕሳዩ፣ ዘመነይ ዘመን ደበስዩ፣ ዘመነይ ዘመን ፍረዩ፣ ዘመነይ ዘመን ዓጺድዩ፣ ዘመነይ ዘመን መውራሲ፣ ዘመነይ ዘመን ምድሓን። እርኢ ኣለኹ ጽቡቕ መዓልታት፣ እርኢ ኣለኹ ዝናብ ጽባሕ፣ እርኢ ኣለኹ ዘመን ምርኮ፣ እርኢ ኣለኹ ዘመን ዕልልታ፣ እርኢ ኣለኹ ዘመን ምስጋና፣ እርኢ ኣለኹ ዘመን ወጋሕታ፣ እርኢ ኣለኹ ዘመን ወንጌል፣ እርኢ ኣለኹ ዘመን ምድሓን። ሃሌሉያ። ምሕረት ዝበዝሓሉ፣ ጸጋ ዝተቐበለ፣ ምሕረት ዝበዝሓሉ፣ ጸጋ ዝተቐበለ፣ ኣብ ቅድሜኻ ዝቐውም ሞጎስ ዝረኸበ መን ኣሎ ኸማይ ዝተዓደለ? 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 ሃሌሉያ። የሱስ ጎይታ እዩ። ሃሌሉያ። እዚ ናይ ትንቢት ቃላት፣ ሃሌሉያ፣ እዚ ናይ ትንቢት መዝሙር እዩ። ሃሌሉያ። ህዝብና ብምድሓን ዝስለመሉ፣ ሃሌሉያ። ዓጻጽምቲ ዘበለ፣ ሃሌሉያ፣ ተኣኻኺቦም ሓደ ጭፍራ ዝኾነሉ ግዜ። እግዚኣብሔር ህያው እዩ። ሃሌሉያ። ጎይታ ንስኻ ህያው ኢኻ። ሃሌሉያ። እግዚኣብሔር ኣምላኽና ንስኻ ሓያል ኢኻ፣ ትኽእል ኢኻ እግዚኣብሔር። ብየሱስ ክርስቶስ ስም፣ ኦ እግዚኣብሔር ኣምላኽ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንህበካ ኣለና እግዚኣብሔር፣ ተመስገን። ተመስገን ናይ እስራኤል ቅዱስ እግዚኣብሔር፣ ተባረኽ፣ ሃሌሉያ። ስለዚ ግዜ እዚ ነመስግነካ ኣለና ኣቦና፣ ልዕል በል፣ ሃሌሉያ። ስለ ዝገበርካልና ኩሉ ሰናይ ነገር ተመስገን። ስለ ዝኸውን ኩሉ ዝንብሎ ዘለና እግዚኣብሔር ኣምላኽ ነመስግነካ ኣለና እግዚኣብሔር። ብምድሓን ስለ ትበጽሓና እግዚኣብሔር ኣምላኽ፣ ህዝብና ዝድበሰሉ ዝከሓሰሉ ዘመን ስለ ዝመጽእ ነመስግነካ ኣለና እግዚኣብሔር። ወእግዚኣብሔር ስምካ ይባረኽ። ሃሌሉያ፣ ነመስግነካ ኣለና። ብቓልካ ተዛረበና እግዚኣብሔር፣ ኣጸናንዓና፣ ፈውሰና እግዚኣብሔር፣ ዳህስሰና እግዚኣብሔር። ብየሱስ ክርስቶስ ስም በታ ዘይንዕንቀፈላ መገዲ ምርሓና እግዚኣብሔር፣ ብሽም የሱስ። ኩሉ ሓይሊ ኣጋንንቲ ዘበለ ንኣስሮ ኣለና ብስም የሱስ ክርስቶስ። ኩሉ ምኽሪ ሕማም ዘበለ፣ ምኽሪ ድኻም ዘበለ፣ ምኽሪ ድንዛዘ ዘበለ ብሽም የሱስ ክርስቶስ ክለቅቕ እጽሊ ኣለኹ። ሰማያት ኩሉ ዝሓዝ ዘብል ዘበለ ብሽም የሱስ ክርስቶስ። ከምቲ ቃልካ ዝብለና፣ ኦ እግዚኣብሔር፣ መንፈስካ ሰማያት ይጸሪ፣ ኢድካ ድማ ነቲ በራሪ ገበለ ወግኣቶ። ጽሑፍ እዩ እሞ ብሽም የሱስ ክርስቶስ ሰማያትና ዘበለ ይጽረ ንብል ኣለና። እግዚኣብሔር ጎይታ ስምካ ይባረኽ። ወእግዚኣብሔር ኣምላኽ ስለ ትበጽሓና ተመስገን። ብሽም የሱስ ክርስቶስ ተባረኽ። ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ብመስመር ከታተሉ፣ ኣቐዲመ ሰላም ክብለኩም ይደሊ ብጎይታናን መድሓኒናን የሱስ ክርስቶስ። ሕጂ ድማ ኣምላኽ ሰናይ ፈቓዱ ኮይኑ፣ እዚ መዓልቲ እዚ ኣብ ህይወትና ወሲኹና፣ ዕድመ ወሲኹና፣ ኣብ ዙርያ ቃሉ ተረኺብና ንቃሉ ክንምርምር፣ ንቃሉ ክንሰምዕ ከዓ ዕድል ሂቡና ኣሎ። መስመር ትከታተሉ ዘለኹም እዚ ዕድል እዚ ካብ ኣምላኽ ከም ዝኾነልኩም ክትሓስቡ ይደሊ። ንኹላትና እግዚኣብሔር ንዕኡ ኸነኽብር እዚ ዕድል እዚ ንዕኡ ኸንደሊ ዕድል ስለ ዝሃበና ንኣምላኽና ኣዚና ኣዚና ነኽብሮ። ክብሪ ንኣምላኽ ይኹን። እቲ ኣብ ዝሓለፈ ቃል ኣምላኽ ክንመሃር ከለና ግብሪ ሃዋርያት ኢና ንመሃር ዘለና። እቲ ቀዳማይ ክፋል ርኢና፣ ኣብቲ ካልኣይ ክፋል ምዕራፍ 13 ጀሚርና። ስለዚ እታ ምዕራፍ 13 ሎሚ ክንውድኣ ኢና። ምናልባት ኣብ ምዕራፍ 14 እውን ንሓልፍ ንኸውን ኢና። ሓደ ጥቕሲ ከንብብ እየ እሞ ብድሕሪኡ ጸሊና ናብ ቃል ኣምላኽ ክንከይድ ኢና። እቲ ነንብቦ ካብ ምዕራፍ 13 ካብ ጥቕሲ 46 ጀሚሩ ዘሎ፣ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እሞ፣ እንሆ ገጽና ናብ ኣህዛብ ንመልስ ኣሎና። ኣህዛብ ከኣ እዚ ሰሚዖም ተሓጐሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለኣለም እተመደቡ ዘበሉ ኹላቶም እውን ኣመኑ። ቃል እግዚኣብሔር ናብ ኩላ እታ ሃገር በጽሐ ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ እንሆ በዛ ምሸት እዚኣ ኸኣ ኣብ ማእከልና ተረኺብካ ብመንፈስ ቅዱስ ክትምህረና፣ ኣብ ቃልካ ዘሎ ምስጢር ክትገልጸልና፣ ቃልካ ብርሃን ኮይኑ ሎሚ ወኣምላኽና ክመርሓና፣ ኣብ ፍልጠት ወእግዚኣብሔር ፍልጠት ክንውስኽ፣ እግዚኣብሔር ጎይታ ሰራዊት ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ኢልካ ብኣፍ ነቢ ኢሳይያስ ባርያኻ ከም ተዛረብካ፣ ደሓርካ ብወድኻ ብኢየሱስ ክርስቶስ ጌርካ እቲ እግዚኣብሔር ዝመሃሮ እንተዘይኮይኑስ ናባይ ክመጽእ ዝኽእል የለን ኢልካ፣ ወእግዚኣብሔር ሕጂ መሃረና። ከም ቃልካ ነቲ ዝለኣኽካዮ ወድኻ የሱስ ክርስቶስ ብምልኣት ክንሪኦን ክንፈልጦን ምእንቲ ክንክእልሲ፣ ብቓልካ ጌርካ ብርሃንካ ክትበና፣ ከምቲ ብብርሃንካ ብርሃን ንርኢ ኣለና ተጻሒፉ ከም ዘሎ፣ ብብርሃን ቃልካ ነቲ ብርሃን ዝኾነ ወድኻ የሱስ ክርስቶስ ክንሪኦ ክንክእል ጸጋ ክትበና ብስም የሱስ ክርስቶስ ንጽሊ ኣሎና። ጎይታ ክብሪ ምሳና ኣለኻ። ኩሉ ክብሪ ንኣኻ ይኹን። ስለ ትምህረና ተመስገን። ወጎይታ ክበር፣ በይንኻ ልዕል በል። ብስም የሱስ ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ዝረኣናዮ እቶም ኣይሁዳውያን፣ እቲ ኣሉታዊ ግብረ መልሲ ንወንጌል ዝሃብዎ እንታይ ከም ዝኾነ፣ ንወንጌል ከም ዝነጸግዎ፣ ንወንጌል ከም ዝደፍእዎ፣ ብምርጭኦም ድማ ህይወቶም ባዕሎም ንፍርዲ ኣምላኽ ኣሳጢሖም ከም ዝሃቡ፣ ሰብ ብምርጭኡ ንፍርዲ ኣምላኽ ርእሱ ኣሕሊፉ ክህብ ከም ዝኽእል፣ እቲ ምንጻግ ንጎይታ፣ እቲ ምንጻግ ነቲ ኣምላኽ ዝሃበካ ምድሓን እምቢ ምባል፣ ነቲ ዝቐረበልካ ብወዱ እምቢ ምባል ዘምጽኦ ሳዕቤን ከቢድ ከም ዝኾነ ኢና ርኢና። እቲ ምርጫ ሰብ ኣብ ምድሓን ዘለዎ ግደ ኣጸቢቕና ርኢና ኔርና። ሎሚ ኸኣ እቲ ምርጫ ሰብ ኣብ ምድሓን ዘለዎ ግደን እቲ ልዑላዊ ፍቓድ ኣምላኽ፣ ሕርየት ናይ ደቂ ሰባት ብፍቓድ ኣምላኽ፣ እቲ ልዑላዊ ሕርየት ድማ ሎሚ ክንሪኦ ኢና። ክብሪ ንኣምላኽ ይኹን። ኣብ ጥቕሲ 48 49፣ ኣህዛብ ከኣ እዚ ሰሚዖም ተሓጎሱ፣ ንቓል ኣምላኽ ድማ ኣመስገኑ ምስ በለ፣ እቶም ንህይወት ዘለኣለም እተመደቡ ዘበሉ ኩላቶም ኣመኑ ይብለና። ቃል እግዚኣብሔር ከኣ ናብ ኩላ እታ ሃገር በጽሐ ኢሉ ይነግረና። እቶም ኣይሁድ ነቲ ዝመጸሎም ብስራት ወንጌል ጎይታናን መድሓኒናን የሱስ ክርስቶስ ምቕባሉ ክኣብዩን ክቃወምዎን ከለዉ፣ እቶም ኣህዛብ ግና ነቲ ብስራት ምድሓን ብጎይታና የሱስ ክርስቶስ ሓንጎፋይ ኢሎም ብሓጎስን ብምስጋናን እዮም ተቐቢሎሞ። ኣህዛብ ከኣ እዚ ሰሚዖም ተሓጎሱ፣ ንቓል ኣምላኽ ድማ ኣመስገኑ ይብለና። ወንጌል ንኣይሁዳውያን እምኒ መዐንቀፍን ከውሒ መንሳተትን ክኾኖም ከሎ፣ ንኣህዛብ ግና ንሓጎስን ንምስጋናን ንህይወትን ይኾይኑሎም። እቲ ኣብዚ ጥቕሲ እዚ፣ እቶም ንህይወት ዘለኣለም እተመደቡ ዘበሉ ኩላቶም ኣመኑ ዝብል ሓረግ፣ ነቲ ልዑላዊ ሕርየት ኣምላኽ ንምድሓን ዝብል ኣምር ብንጹር እዩ ዘርእየና። እዛ ሕጂ ንመሃራ ዘሎና ክፍሊ ግብሪ ሃዋርያት ምዕራፍ 13 ማለት እዩ። ኣብ መንጎ ልዑላውነት ኣምላኽ ወይ ልዑላዊ ሕርየት ኣምላኽን ማለት ንምድሓን፣ ከምኡ ድማ ናይ ሰብ ናይ ምምራጽ ሓላፍነትን ኣብ ምድሓን ዘለዎ ግደ ንኽልቲኡ መጎተ ሚዛናዊ ብዝኾነ መገዲ ጌራ እያ እትገልጸልና። ኣብ ጥቕሲ 46 ጥቕሲ 47 ኣቐዲምና ከም ተገንዘብናዮ ኣብኡ እንታይ ኢሉና ኣሎ? ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ ኢሎም እቶም ኣይሁዳውያን ንወንጌል ምስ ነጸግዎ፣ ጳውሎስን በርናባስን ዝመለሱሎም እዩ። ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ፣ ካብ ደፋእኩምዎ ግና ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ፈረድኩም ኢሉ ሃዋርያ ጳውሎስ። እቶም ኣይሁድ ብምርጭኦም ነቲ ዝቐረበሎም ምድሓን ኣምላኽ ከም ዝነጸግዎ፣ ንናይ ዘለኣለም ህይወት ዘይብቑዓት ምዃኖም ንርእሶም ባዕሎም ከም ዝኾነንዋ የፍልጠና። ኣብዚ እቲ ሓላፍነት ናይ ምምራጽ ንሰብ ተዋህበ የርእየና። ሰብ በይናዊ ዝኾነ፣ ነጻ ዝኾነ ናይ ምምራጽ ግደ እግዚኣብሔር ከም ዝሃቦ፣ ህይወት ወይ ሞት፣ ጸልማት ወይ ብርሃን ክመርጽ እግዚኣብሔር ዕድል ከም ዝሃቦ፣ ናይ ምምራጽ መሰል ከም ዝሃቦ ንርኢ ኣሎና። ኣብ ካልእ ክፍሊ ወንጌል ዮሃንስ ኢሉና፣ ብርሃን ናብ ዓለም መጸ፣ ደቂ ሰባት ግና ግብሮም ክፉእ እዩ እሞ፣ ካብ ብርሃንሲ ጸልማት ፈተው ይብለና። ካብ ብርሃን ጸልማት ክሓርዩ ከለዉ፣ ብሕርየቶም፣ ብምርጫኦም ኣብ ክንዲ ብርሃን ጸልማት ክመርጹ ከለዉ ኢና ንርኢ። ስለዚ በይናዊ ዝኾነ ናይ ምምራጽ መሰል ንወዲ ሰብ እግዚኣብሔር ከም ዝሃቦ፣ ብምምራጹ ንርእሱ ካብ ናይ ዘለኣለም ህይወት ብቑዕ ከም ዘይኮነ ገይሩ ከቕርባ ይኽእል እዩ። ብምምራጹ ኸኣ ኣብቲ ናይ ዘለኣለም ምድሓን፣ ኣብቲ ናይ ዘለኣለም ህይወት ክኣቱ ከም ዝኽእል ቃል እግዚኣብሔር ኣምላኽ ብንጹር ይነግረና እዩ። ኣብዚ ሕጂ በጺሕናዮ ዘለና ቀጺሉ ዘሎ ጥቕሲ ግና ምስቲ ክንብሎ ዝጸናሕና ዘይሰምር ይመስል። ክንሪኦ ኢና። እሱ ኸዓ እንታይ ይብል? ንህይወት ዘለዓለም እተመደቡ ዘበሉ ኩላቶም ኣመኑ ብምባል ነቲ ልዑላዊ ሕርየት ኣምላኽ ንምድሓን የርእየና። ኣምላኽ ብልዑላዊ ፍቓዱ ንሰባት ንህይወት ዘለዓለም ከም ዝሓሪ መጽሓፍ ቅዱስ ደጋጊሙ ደጋጊሙ እዩ ዝነግረና። ስለዚ ልዑላዊ ሕርየት ኣምላኽን ሓላፍነት ምምራጽ ሰብን ብሓደ ገይሩ ሚዛኑ ብዝሓለወ መገዲ ዘርእየና ክፍሊ መጽሓፍ ቅዱስ እዚ ምዕራፍ 13 ግብሪ ሃዋርያት እዩ። ኣምላኽ እዩ ንሰብ ናብ ምድሓን ዝጽውዖን ዘድሕኖን። ኣብዚ ሕጂ ንሪኦ ዘለና ጀማሪ ምድሓንን ደምዳሚ ምድሓንን ሰብ ኣምላኽ እምበር ሰብ ኣይኮነን። ኣብ ዕብራውያን ምዕራፍ 12 ጥቕሲ 2 ክነግረና ከሎ፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት ይብለና። ስለዚ ጉዳይ ምድሓን ብሰብ እተበገሰን ብሰብ ዝፍጸምን ከም ዘይኮነ እዚ ቃል እዚ የግህደልና ኣሎ። ኣምላኽ ባዕሉ፣ ጎይታ ባዕሉ እዩ ምድሓን ሰብ ዘዳለዎን ዝፈጸሞን። ስለዚ ኣምላኽ ብልዑላዊ ፍቓዱ ንዝደለዮ ክሓርን ክጽውዕን ከድሕንን ይኽእል እዩ። ብዛዕባ እዚ ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ከምዚ ገይሩ ነዚ ሓቂ እዚ ገሊጽዎ ኣሎ። ሮሜ 9ይ ምዕራፍ ዕድል ተረኺብና ብምሉኡ ነንብቦ። ብዛዕባ ሕርየት፣ ልዑላዊ ፍቓድ ኣምላኽ ኣብ ሕርየት ደቂ ሰባት፣ ኣብ ምድሓን ደቂ ሰባት ብግልጺ ገይሩ ኣብኡ ይነግረና እዩ። ኣብ ምዕራፍ 9 ካብ ጥቕሲ 14 ጀሚረ ስጋዕ ጥቕሲ 22 ዘሎ ከንብቦ እየ። እምበኣርስ እንታይ ክንብል ኢና? ኣብ ኣምላኽ ዶ ዓመጻ ኣሎ? ያእ የልቦን። ንሙሴ ንዝምሕሮ ክምሕሮ፣ ንዝድንግጸሉ እውን ክድንግጸሉ እየ ኢልዎ እዩ እሞ፣ ስለዚ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። እቲ ጽሑፍ ንፈርዖን ሓይለይ ኣባኻ ከርኢ፣ ስመይ እውን ኣብ ኩላ ምድሪ ክውረ፣ ነዚየ ዘተንሳእኩኻ ይብሎ እዩ እሞ፣ እምበኣርስኸ ንዝደለዮ ይምሕሮ፣ ንዝደለዮ ኸዓ የትርሮ እዩ። ደጊም ንምንታይ ደኣ ሕጂ ኸ ዝገንሕ? ነቲ ፈቓዱ መን ይቃወሞ ክትብለኒ ኢኻ? ወይ ጋዶ! ኣንታ ሰብ፣ ንኣምላኽ እትማጎቶ ኸ ንስኻ መን ኢኻ? ግቡር ዶ ነቲ ገባሪኡ ንምንታይ ከምዚ ጌርካ ሰራሕካኒ ይብሎ እዩ? ወይ ሰራሕ መሬት ዶ ኣብ ሓደ ጽቡር መሬት ገሊኡ ንኽብረት ገሊኡ እውን ንሓሳር ዝኸውን ኣቕሑ ክሰርሕ ኣብቲ መሬት ስልጣን የብሉን እዩ? ኣምላኽ ከ ቁጥዓኡ ምእንቲ ኸርኢ ብሓይሉ እውን፣ ሓይሉ እውን ከፍልጥ ደልዩስ፣ ነቶም ንጥፍኣት እተዳለዉ ኣቕሑ ቁጥዓ ብብዙሕ ትዕግስቱ እንተጸሮም፣ እዚ ኸኣ ነቶም ቀደም ንኽብሪ ዘዳለዎም ኣቕሑ ምሕረት እቲ ሃብቲ ክብሩ ምእንቲ ከፍልጦም እዩ ይብለና። እዚ ቃል እዚ ብንጹር እቲ ልዑላዊ ፍቓድ ናይ ኣምላኽ ኣብ ምድሓን፣ ኣብ ምሕራይ ሰባት ግልጺ ገይሩ እዚ ሓቂ እዚ የርእየና ኣሎ። ብዛዕባ ልዑላዊ ሕርየት ኣምላኽ መጽሓፍ ቅዱስ ሓንሳእ ዘይኮነ ደጋጊሙ ብዘየማትእ መገዲ ገይሩ ነጊሩና ኣሎ። እዞም ስዒቦም እንሪኦም ጥቕስታት ልዑላውነት የሱስ ክርስቶስ፣ ልዑላውነት ኣምላኽ ኣብ ምምራጽ ደቂ ሰባት ንምድሓን የርእዩና። ወንጌል ዮሃንስ 6ይ ምዕራፍ ካብ ጥቕሲ 37 ስጋዕ ጥቕሲ 45 ዘሎ እንተንበብናዮ ከምዚ ገይሩ ኣቐሚጥዎ ኣሎ። ግናኸ ከምቲ ዝበልኩኹም እዩ፣ ርኢኹምንስ ኣይኣመንኩምንን ኢልዎም ነቶም ኣይሁዳውያን። ድሓር ኣብ ጥቕሲ 37፣ ኣቦይ ዝሃበኒ ዘበለ ናባይ ክመጽእ እዩ፣ ነቲ ናባይ ዝመጽእ ከኣ ከቶ ንወጻኢ ኣይድርብዮን እየ። እቲ ኣቦይ ዝሃበኒ ዝብል ልዑላዊ ሕርየት ናይ ኣምላኽ ንምድሓን ደቂ ሰባት እዩ ዘርኢ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ንወዲ ሪኡ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ከተንስኦ፣ እዚ ፍቓድ ኣቦይ እዩ እሞ፣ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር፣ ሓደ እኳ ከይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ። ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ፣ ኣይሁድ ብዛዕባኡ ኣጉረምረሙ እሞ፣ እዝስ እቲ ኣቦኡን ኣዲኡን ንሕናን ንፈልጦም የሱስ ወዲ ዮሴፍ ደይኮነን? ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ? ይብሉ ነበሩ። የሱስ መሊሱ በሎም፣ ንሓድሕድኩም ኣይተጉረምርሙ። ጥቕሲ 44፣ እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ፣ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕረይቲ መዓልቲ ከተንስኦ እየ። ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ እዩ እሞ፣ እቲ ካብ ኣቦይ ዝሰምዐን እተማህረን ዘበለ ኸኣ ናባይ ይመጽእ ኢሉ፣ እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ብምባል፣ ሕርየት ናይ ኣምላኽ ኣብ ምድሓን፣ ጽዋዓ ናይ ኣምላኽ ኣብ ምድሓን፣ እቲ ልዑላዊ ስልጣን ናይ እግዚኣብሔር ንዝደለዮ ከም ዝጽውዕ የርእየና ኣሎ። ከምኡ እውን ኣብቲ ሒዝናዮ ዘለና ምዕራፍ ወንጌል ዮሃንስ 6ይ ምዕራፍ ካብ ጥቕሲ 65 ጀሚርና ስጋዕ 71 እንተርኢናዮ ነዚ ሓቂ እዚ የረጋግጸልና። ኣብ ጥቕሲ 65 ዘይኣምኑ ግና ኣብ ማእከልኩም ኣለዉ። ስለዚ ድማ እቲ ካብ ኣቦይ እተዋህቦ እንተዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም በሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ የሱስ ነቶም 12፣ ንስኻትኩም ከ ክትከዱ ዶ ትደልዩ ኢኹም በሎም። ስምዖን ጴጥሮስ ከኣ፣ ጎይታይ፣ ንስኻ ናይ ዘላለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣለና ኢሉ መለሰሉ። የሱስ ከኣ፣ ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ እዩ ኢሉ መለሰሎም። እዚ ዝበለ ኸኣ ብዛዕባ እቲ ይሁዳ ኣስቆሮታዊ ወዲ ስምዖን እዩ። ከትሕዞ ዘለዎ እውን ንሱ እዩ እሞ፣ ንሱ እውን ካብቶም 12ስ ሓደ እዩ ዝነበረ። ስለዚ እቲ ካብ ኣቦይ እተዋህቦ እንተዘይኮይኑ ናባይ ክመጽእ ዝኽእል የልቦን እዩ። ኣነ ኸኣ ን12ኹምሲ ጸዊዐኩም ሓርየኩም እየ ብስልጣነይ ኢሉ ኸኣ ይዛረብ። ስለዚ እግዚኣብሔር ይሓሪ፣ እግዚኣብሔር ይጽውዕ፣ እግዚኣብሔር የድሕን፣ እግዚኣብሔር ጀማሪ ምድሓንን ደምዳም ምድሓንን ምዃኑ ቃል ኣምላኽ ይነግረና። ኣብ ቆሎሴ ምዕራፍ 3 ጥቕሲ 12፣ እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ ይብለና። ኣብዚ ሕሩያት ኣምላኽ፣ ኣምላኽ ዝሓረዮም ኢሉ ንሰብ ቆሎሴ ብኣምላኽ ተሓርዩ፣ ኣምላኽ ዘውፅኦም፣ ኣምላኽ ዝጸውዖም፣ ኣምላኽ ዘድሓኖም ከም ዝኾነ፣ ሕሩያት ኣምላኽ ከም ዝኾኑ ይዛረብ። ኣብ 2ይ ጢሞቴዎስ 2ይ ምዕራፍ ጥቕሲ 10 እውን፣ ስለዚ ምእንቲ እቶም ሕሩያት፣ ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘላለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ። ኣምላኽ ዝሓረዮም ሕሩያት፣ ካብ ብዙሕሲ እግዚኣብሔር ዘውፅኦም፣ ፓራክሌኦ ኣውፂኡ ንዕኡ ዝቐደሶም፣ ባዕሉ ዝሰሓቦም፣ ጸዊዑ ዘውፅኦም፣ እግዚኣብሔር ብልዑላዊ ፍቓዱ፣ ብልዑላዊ ስልጣኑ ዝሓረዮም፣ ኣምላኽ ብልዑላዊ ስልጣኑ ከም ዝሓሪ ኣብዚ የርእየና ኣሎ። ኣብ ቲቶስ ምዕራፍ 1 ጥቕሲ 1 ድማ ጳውሎስ ባርያ ኣምላኽን ሃዋርያ የሱስ ክርስቶስን ምስ በለ፣ ብእምነት ሕሩያት ኣምላኽ፣ ብፍልጠት ሓቂ እውን ምስ ኣምልኾ፣ ብእምነት ሕሩያት ኣምላኽ እግዚኣብሔር ዝሓረዮም፣ ናብ እምነት ዝጸውዖም፣ ዘድሓኖም ከም ዝኾኑ እቶም ኣመንቲ ይዛረብ ኣሎ። ኣብ ካልኣይ ተሰሎንቄ ካልኣይ ምዕራፍ ጥቕሲ 13 ኸዓ ከምዚ ይብል፣ ግናኸ ኣቱም ብጎይታ ፍቑራት ኣሕዋተይ ወይ ኣሕዋትና፣ ኣምላኽ ካብ ጥንቲ ብናይ መንፈስ ቅዱስን እምነትን ሓቅን ንምድሓን ስለ ዝሓረየኩም፣ ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ ይብል። ሰብ ተሰሎንቄ፣ ኣብ ተሰሎንቄ ዝነበረት ከተማ፣ እታ ኣብኣ ዝነበረት ማሕበር፣ እቶም ኣብኡ ዝነበሩ ቅዱሳን እግዚኣብሔር ንምድሓን ባዕሉ ዝሓረዮም፣ ብልዑላዊ ፍቓዱ፣ ብልዑላዊ ስልጣኑ ዝሓረዮም ምዃኑ ሃዋርያ ጳውሎስ ኣብዚ ድማ ደጊሙ ይነግረና ኣሎ። ኣብ ሮሜ 8 እውን ምዕራፍ 8 ጥቕሲ 30፣ ነቶም ቀደም ዝመደቦም ንኣታቶም ከኣ ጸውዖም፣ ነቶም ዝጸውዖም ንኣታቶም ድማ ኣጽደቖም፣ ነቶም ዘጽደቖም ንኣታቶም ድማ ኣኽበሮም ምስ በለ፣ ነቶም ሕሩያት ኣምላኽሲ ዝኸሶም መን እዩ ኢሉ። ኣምላኽ ምስ ሓረየ፣ ኣምላኽ ምስ ጸውዐ፣ ኣምላኽ ምስ ኣጽደቐ፣ ኣምላኽ ምስ ኣኽበረ፣ ክኸስስ ዝኽእል፣ እቲ ሽም ክልውጦ ዝኽእል ሰብ ባዕሉ ሓንቲ ክገብር ከም ዘይክእል፣ ኣብ ስልጣን ኣምላኽ ተወከለ ምዃኑ ምድሓን ሰብ ብንጹር ገይሩ ኣብዚ ይነግረና ኣሎ። ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 1 እውን ጴጥሮስ ሃዋርያ የሱስ ክርስቶስ ነቶም ኣብ ጶንጦስን ኣብ ገላትያን ኣብ ቆጶድቅያን ኣብ እስያን ኣብ ቢታንያን ፋሕ ኢሎም ዘለዉ ሕሩያት ይብል። ዝተሓርዩ ምዃኖም እቶም ውሉድ ኣምላኽ፣ እቶም ናይ ኣምላኽ ዝኾኑ፣ እግዚኣብሔር ሓርዩ ምድሓን ዝዓደሎም፣ እግዚኣብሔር ሓርዩ ሓጢኣቶም ሓጺቡ ጽድቂ ዝዓደሎም፣ እግዚኣብሔር ጸዊዑ ሓርዩ ሓጢኣቶም ካብኦም ኣርሒቑ ውሉዱ ዝገበሮም ከም ዝኾኑ ኣብዚ የርእየና ኣሎ። ኣብ ኤፌሶን ምዕራፍ 1 ጥቕሲ 4 ድማ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና ኢሉ ኸዓ እቲ ምሕራይ ናይ ኣምላኽ፣ እቲ ብልዑላዊ ስልጣኑ ምጽዋዕ፣ ነታ መንግስቱ ዝተሓርዩ ሰባት ቀደም ዓለም ምድሪ ከይተፈጥረት ከይተሰረተት ከላ ኣብ ሓሳቡ ዝመደቦም እሞ ዘድሓኖም ምዃኑ ነቶም ኣብ ኤፌሶን ዝነበሩ ቅዱሳን ሃዋርያ ጳውሎስ የፍልጦም። ስለዚ ዝዘርዘርናዮ ጥቕስታት፣ ሓያለ ጥቕስታት ካብ ወንጌልን ካብ መልእኽትታትን ጠቒስና ኣለና። እዞም ጥቕስታት እዚኣቶም ከኣ ልዑላውነት ሕርየት ኣምላኽ ኣብ ምድሓን ዲግ ኣቢሎም ዘርእዩናን ዘፍልጡናን እዮም። ስለዚ ምስቲ ኣቐዲምና ዝበልናዮ በይናዊ ዝኾነ ናይ ምምራጽ መሰል ወዲ ሰብ፣ ወዲ ሰብ ከኣ ናይ ምምራጽ መሰል እግዚኣብሔር ከም ዝሃቦ ርኢና ኣለና። ሕጂ እዚ ምስቲ ሕርየት ኣምላኽን ምስቲ ናይ ምምራጽ መሰል ወዲ ሰብን ከመይ ኢሉ እዩ ንኽልቲኡ ኣወሃሂድና ንሪኦ ዝብል ሕቶ ኣሎ ማለት እዩ። ኣብ መንጎ እቲ ልዑላዊ ሕርየት ኣምላኽን እቲ በይናዊ ናይ ምምራጽ ሓላፍነት ሰብን ኣብ መንጎኡ ዘሎ ፍልልይን ዝምድናን ሰባት በቲ ብዘይመጠን ንእሽቶ ዝኾነ ኣእምሮኦም ክርድእዎን ኣቑሮም ክፈልጥዎን ጭንቂ ከም ዝኾነ ክንርዳእ ይግባእ። ከምቲ ሰማይ ካብ ምድሪ ልዕል ዝብል፣ እግዚኣብሔር ከምኡ ኢሉ፣ "ሓሳባተይ ካብ ሓሳባትኩም፣ መገድታተይ ከኣ ካብ መገድታትኩም ልዕል ይብል እዩ" ኢሉ ኣምላኽ ብኣፍ ነቢይ ኢሳይያስ ገይሩ ኣብ ኢሳይያስ ምዕራፍ 55 ተዛሪቡ ኣሎ። ስለዚ ብሓሳብና ነቲ ፍጹም ፍቓድ ኣምላኽ ክንበጽሖ ብፍጹም ከም ዘይንኽእል ክንርዳእ ይግብኣና እዩ። እዚ ንዛረበሉ ዘለና ልዕልና ሕርየት ኣምላኽን ምርጫ ሰብን ኣብ ምድሓን ሰብ ዓሚቕ ምስጢር ኣምላኽ ከም ዝኾነ ካባና ስውር ክኸውን ኣይግባእን። ሃዋርያ ጳውሎስ ብዛዕባ ውድቀት እስራኤልን ምትንሳእ ኣህዛብን ዘርዚሩ ክዛረብ ምስ ጸንሐ፣ እቲ ሓሳብ ኣምላኽን ኣሰራርሕኡን ኣብ ምድሓን ደቂ ሰባት ክገልጽ ዓቕሚ ከም ዝወሓዶ ኣብቲ ቃል ኣምላኽ ተኣሚቱልና ኣሎ። እቲ ናይ እግዚኣብሔር መደብ፣ እቲ ናይ እግዚኣብሔር ዓላማ ምድሓን ኣህዛብ፣ ከምኡውን ምውዳቕ እስራኤል፣ እስራኤል ተዓንቂፉ፣ ብክርስቶስ ተዓንቂፉ፣ በቲ ከውሒ ተዓንቂፉ፣ በቲ ንምድሓኑ ዝመጸ መሲሕ ተዓንቂፉ ክወድቕ፣ ኣወዳድቕኡ ኸዓ ክፉእ ጻሕ ኢሉ ክወድቕ ምዃኑ ከም ዝወደቐ፣ ኣህዛብ ግና እቶም ዘይሕሰቡ፣ ኣብ ህይወት ዘለኣለም ግደ የብሎምን ዝበሃሉ፣ ሰብ ኪዳን ዘይኮኑ፣ ሰብ ተስፋ ዘይኮኑ፣ ንዓኣቶም ግና ዕድልን ተስፋን ተዋሂብዎም ክድሕኑ ከም ዝኸኣሉ ኣብ ምዕራፍ 11 ዘርዚሩ ይዛረብ። ብዛዕባ ምድሓን ኣህዛብ፣ ብዛዕባ ውድቀት እስራኤል፣ ብዛዕባ ምትንሳእ እስራኤል ሓደ መዓልቲ ኣብቲ መደብ ኣምላኽ ከም ዘሎ ይዛረብ። ንእስራኤል ከም ብባህሪኡ ኣውሊዕ ከም ዝኾነ፣ ንኣህዛብ ከኣ ኣውሊዕ በረኻ ከም ዝኾነ ፈላልዩ ይዛረብ። እቲ ብባህሪኡ ኣውሊዕ ዝኾነ ጨንፈር ተቖሪጹ ክወድቕ ክነቅጽ ከሎ፣ እቲ ብዘይ ባህሪ ኣውሊዕ በረኻ ዝኾነ ግና ኣብቲ ብባህሪኡ ኣውሊዕ ዝኾነ ኢንግራፍትድ ኮይኑ ኣብኡ ኣትዩ፣ ተማቓሊ መኣዛ ናይቲ ኣውሊዕ ናይቲ ቀንዲ፣ ተማቓሊ ጽድቂ ኣምላኽ፣ ተማቓሊ ኪዳን ኣምላኽ፣ ተማቓሊ እቲ ናይ ኣብርሃም በረኸት ክኸውን ከም ዝኸኣለ ክዝርዝር ክዝርዝር ምስ ጸንሐ፣ ብዛዕባ ሓሳብ ኣምላኽ፣ ብዛዕባ ኣሰራርሕኡን ምስጢር ምድሓንን ክዛረብ ምስ ጸንሐ፣ ኣብ ጥቕሲ 33 ምስ በጽሐ ምዕራፍ 11 ሮሜ፣ ወዳጄ ኢሉ፣ ወዳጄ ብምግራም ምግላጹ ስለ ዝሰኣነ፣ ወዳጄ፣ መዓሙቕ ሃብቲ ኣምላኽ ጥበቡን ፍልጠቱን ክንደይ ዘይምርመር ኮታዩ፣ ፍርዱ ክንደይ ብኣሰር ኣሰር ዘይርከብ እዩ መገዱ ኢሉ፣ እቲ ምስጢር ናይ እግዚኣብሔር ኣብ ምድሓን ዝገበሮ፣ ወዱ የሱስ ክርስቶስ መስዋእቲ ገይሩ ምእንቲ ዓለም ክሓልፍ ዝገበሮ፣ ብዛዕባ ሕርየት ኣህዛብ፣ ብዛዕባ ልዑላዊ ፍቓድ እግዚኣብሔር ኣምላኽ ኣብ ምድሓን፣ ብዛዕባ ምርጫ ሰብ፣ ብዛዕባ እቲ ኩሉ ነገር ተዛሪቡ። ደቂ እስራኤል ብምርጫኦም ከም ዝወደቑ ተዛሪቡ። ኣህዛብ ከኣ እግዚኣብሔር ሓሪዎም ብልዑላዊ ሕርየቱ ከም ዘተንስኦም፣ እዚ ኩሉ ምስ ተዛረበ፣ ምርዳኡ ጭንቂ ስለ ዝኾነ፣ ወዳጄ፣ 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 መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታዩ፣ ፍርዱ ክንደይ ብኣሰር ኣሰር ዘይርከብ መገዱ ኢሉ ይዛረብ። ሓሳብ እግዚኣብሔር ዝፈልጥ መን እዩ ኢሉ ብጥቕሲ 34። ወይስ መን እዩ ዘማኸሮ? መንከ እዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡን ንእኡን ድማ እዩ። ንእኡ ንዘለኣለም ክብሪ ይኹኖ፣ ኣሜን ኢሉ ክዛረብ ከሎ ንርኢ። ኣዝዩ ዘደንቕ ምዃኑ እቲ ምስጢር ኣሰራርሓ ናይ ኣምላኽ ክብጻሕ በእምሮ ሰብ ከም ዘይከኣል ይገልጽ። ስለዚ መጽሓፍ ቅዱስ ክነግረና ከሎ፣ እቶም ንሲኦል ዝኸዱ ሰባት ብምርጭኦም ከም ዝኸዱ እምበር ኣምላኽ ንሲኦል ከም ዘይሰደዶም እዩ ዝነግረና። ብምርጭኦም እዮም ናብ ሲኦል ዝኸዱ። እቶም ንመንግስቲ ኣምላኽ ዝወርስዋ ድማ ኣምላኽ ብልዑላዊ ፍቓዱ ዝሓረዮም ከም ዝኾኑ እዩ ዝነግረና። እዚ ጉዳይ ሕርየት ኣምላኽን ምርጫ ሰብን ንዘመናት እዩ ኣብ ማእከል እቶም ተምሃሮ መጽሓፍ ቅዱስ ዘካትዐን ዘከራኸረን፣ ክሳዕ ሕጂ እውን ዘከራኽር ዘሎ እዩ። ክልቲኡ ሓቂ ድማ ኣብ መጽሓፍ ቅዱስ ተጻሒፉ ኣሎ። ስለዚ ነዚ ክልቲኡ ሓቂ ክንቅበሎ ናይ ግድን እዩ። ኣብ ሓደ ወገን ዘጢጥና ነቲ ሓደ ወገን ክንነጽጎ ፍጹም ኣይከኣለናን እዩ። ኣምላኽ ብልዑላዊ ፍቓዱ ንዝደለዮ ይሓሪ። ሰብ ድማ ነጻ ዝኾነ በይናዊ ናይ ምምራጽ መሰል ኣለዎ። እዚ ክልቲኡ ኣሉ ክንብሎ ዘይንኽእል መጽሓፍ ቅዱሳዊ ሓቂ እዩ። ስለዚ ኣምላኽ ይሓሪ፣ ሰብ ድማ ይመርጽ። ሕጂ ካብዚ ሓሊፍና ዝመስለና እናበልና፣ እዚ እዩ፣ እዚ እዩ እናበልና እንተተፈላለና እኳ፣ ኣብ መወዳእታ ግና ጎይታና የሱስ ክርስቶስ ብኽብሪ ምስ ተመልሰ፣ ኩላህና ብዛዕባ እዚ ጉዳይ እዚ ፈቲና ከይፈተና ኣብ ሓደ መደምደምታ ክንመጽእ ኢና። ሕጂ ኣብዚ ስጋ እዚ ሰፊርና ከለና፣ ኣብዚ ጎደሎ ዝኾነ ስጋ ሰፊርና ከሎና ግና ምቃል ጥራይ ኢና ንፈልጥ እምበር ምልኣት ኣይንፈልጥን ኢና። ቃል ኣምላኽ ከምኡ ኢሉና ኣሎ፣ "ምቃል ኢኹም ትፈልጡ፣ ምልኣት ኣይትፈልጡን ኢኹም" ኢሉና ኣሎ። ሕጂ ዓይንኹም ከም ብመረጼን ዋግዋጎ እዩ ዝርኢ፣ ባዕሉ ብርሃን ኣይትርእዩን ኢኹም ዘለኹም ኢሉና ኣሎ። ኣብ ቀዳማይ ቆሮንቶስ ምዕራፍ 13 ካብ ጥቕሲ 9 ጀሚርና ክንሪኦ ከለና ስጋዕ ጥቕሲ 12፣ ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና ነቲ ነገር ቆልዓ ሓደግክዎ። ሕጅስ ብመረጸን ዋግዋጎ ኢና ንርኢ ዘሎና። ሽዑ ግና እቲ ምልኣት ምስ መጸ ገጽ ንገጽ ክንርአ ኢና እሞ፣ ሕጂ ምቃል እፈልጥ ኣለኹ፣ ሽዑ ግና ከምቲ ኣነ እተፈለጥኩ ክፈልጥ እየ ኢሉ። ሓደ ግዜ ኩሉ ስውር ዝነበረ እቲ ምስጢር ኣምላኽ ዝኾነ የሱስ ክርስቶስ ወዲ ኣምላኽ ብጋህዲ ምስ መጸ፣ ፊት ንፊት ክንሪኦ ምስ ጀመርና፣ እዚ ስጋና ኮራፕትድ ዝኾነ ስጋ፣ እዚ ብሓጢኣት ዝደኸመ ስጋ ምስ ተለወጠ፣ ናይ ሰማይ ስጋ ምስ ለበስና፣ ክቡር ስጋ ምስ ለበስና፣ ምስ ተለወጥና፣ ምስ ክርስቶስ ብሓንሳእ ክንነብር ምስ ጀመርና ግና፣ እዚ ሕጂ ሕቶ ኮይኑና በብግዚኡ ነልዕሎን ንከራኸረሉን ዘለና ጉዳይ ምድሓን፣ ጉዳይ ምርጫ ሰብን ልዑላውነት ኣምላኽን ከመይ ከም ዝኾነ ሕቶ ካብ ኣፍና ከይወፀ ከሎ ኩሉ ብሩህ፣ ቁሉዕ፣ ጋህ ዝበለ፣ ግሉጽ ክኾነልና እዩ። እቲ መልሲ ሕቶ ኩሉ ዝኾነ የሱስ ክርስቶስ ብጋህዲ ተገሊጹ ንሪኦ ስለ ዘለና፣ ጸልማት ዝበሃል ኣብኡ የለን። ኩሉ ብርሃን እዩ። ኣብኡ ገለ ዋግዋጎ የለን። ኩሉ ቁሉዕ እዩ፣ ጋህ ዝበለ እዩ። ምስኡ ክንነብር ከለና ስለ ዘይንፈልጦ ሕቡእ ዝኾነ፣ "እዚስ ኣይርዳእናን እዩ" እንብሎ ኣይክህልወናን እዩ ማለት እዩ። ስለዚ ኣብዚ ግብሪ ሃዋርያት ክነግረና ከሎ፣ እቶም ንዘለኣለም ህይወት ዝተመደቡ ኣህዛብ ከም ዝደሓኑ ይነግረና። እቶም ኣይሁድ ከኣ ነቲ ዝመጸሎም ወንጌል ብምርጫኦም እምቢ ብምባሎም ንርእሶም ካብ ናይ ዘላለም ህይወት ከም ዝኾነንዋ ክልቲኡ ኣብኡ ግልጺ ገይሩ ነጊርና ኣሎ። ንክልቲኡ ኢና ድማ ንቕበሎ ቃል ኣምላኽ ስለ ዝኾነ። ድሕሪኡ እቲ ታሪኽ እናቐጸልናዮ ኣብ ግብሪ ሃዋርያት ምዕራፍ 13 እንተኸይድና፣ ምዝርጋሕ ወንጌልን ውጽኢቱን ኣብቲ ከተማ ናይ ኣንጾኪያ፣ ናይ ጲስድያ ኣንጾኪያ ዝኾነ ኢና ንርኢ። ኣብ 48 እንታይ ኢሉና ኣሎ? ኣህዛብ ከኣ እዚ ሰሚዖም ተሓጎሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘላለም እተመደቡ ዘበሉ ኩሎም እውን ኣመኑ ምስ በለ ቃል እግዚኣብሔር ናብ ኩላ እታ ሃገር በጽሐ ይብለና። ድሕሪ እዚ እቲ ዝነግረና ኣብ 49 ኣብቲ ናይ መወዳእታ ናይ ምዕራፍ 13 ዘሎ ቃል እግዚኣብሔር ናብ ኩላ እታ ሃገር በጽሐ ይብለና። ምዝርጋሕ ወንጌል ኢና ንርኢ ዘለና። ምዝርጋሕ ወንጌል ከኣ ውጽኢት ምድሓን ሰባት ከም ዝኾነ ንሓዞ። ከመይሲ ዝደሓነት ነፍሲ እያ ነቲ ወንጌል ናብ ካልእ ዘይደሓነት ነፍሲ እተብጽሖን እተመሓላልፎን። እቲ ሓደ ሮቓሒ ናይ ዝደሓነ ሰብ ምልክት ማለት እዩ። ነቲ ዝረኸቦ በረኸት ምድሓን ንኻልኦት ንዘይደሓኑ ከካፍል ምድላዩን ምክፋሉን ከም ዝኾነ ኢና ንርኢ። ስለዚ ብጎይታ ኣሚኑ ብመንፈስ ቅዱስ ከም ብሓድሽ እተወልደ ኣማኒ እቲ ዝጠዓሞ ምድሓን ኣምላኽ ንኻልኦት ከካፍል እዩ ባህጉን ሓጎሱን። ምስ ደሓነ ሰብ ነቲ ዝጠዓሞ ምድሓን፣ ነቲ ዝረኸቦ ናይ ዘለኣለም ህይወት፣ ነቲ ዝረኸቦ ሕድገት ሓጢኣት ንኻልኦት ሓጥኣን ከምኡ ዝኾኑ ብሓጢኣት ዝደኸሙ ሰባት ከኣ እቲ ንሱ ዝረኸቦ ዘለኣለማዊ ዕረፍቲ፣ ዘለኣለማዊ ህይወት ምእንቲ ክረኽቡ ነቲ ወንጌል ጎይታና የሱስ ክርስቶስ ነቲ ሓራ ዝገብር መልእኽቲ ወንጌል ሒዙ ነቶም ኣብ ጸልማት ዘለዉ ከይዱ እዩ ዘብርህ ማለት እዩ። ስለዚ ወንጌል ኣምላኽ ዝዝርጋሕ ከኣ ብኸምኡ እዩ። ካብ ሓደ ቦታ ከም ዝባርዕ ሓዊ ምስ ተወልዐ ነቲ ዘለዎ ቦታ ምስ ኣንደደ፣ እናንደደ፣ እናገፍሐ፣ ዝረኸቦ ዘበለ እንዳንደደ፣ እናንደደ፣ እናዓበየ፣ እናሰፍሐ ከም ዝኸይድ፣ ወንጌል ጎይታናን መድሓኒናን የሱስ ክርስቶስ ከኣ ኣብቶም ዝደሓኑ ሰባት፣ ኣብ ዘደሓኑ ሰባት ምስ ኣተወ፣ ገለ ምስ ኣድሓነ፣ እቶም ዝደሓኑ ኸኣ ልክዕ ከምዚ ዝባላዕ ሓዊ ኣብ ኩሉ እናተዘርግሐ፣ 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 ብሓይልን ብስልጣንን እቲ ቃል ኣምላኽ ኣብ ውሽጢ ሰባት እናተነግረ፣ እናለወጠ፣ እናለወጠ እዩ ዝኸይድ። ስለዚ ሓደ ምልክት ከም ዝደሓንና፣ እቲ መጀመርያ ምስ ደሓንና ንገብሮ፣ እቲ ዝረኸብናዮ በረኸት ምድሓን ንኻልኦት ከነካፍል ባህ ይብለና። ክርስትያን ኩሉ ከም ብሓድሽ ዝተወልደ ኩሉ ግዜ ይሓስብ እዩ። ሰባት ኣብ መገዱ ከኳልምዎ ከለዉ፣ ከጓንፍዎ ከለዉ፣ ብዛዕባቶም ሰባት፣ ብዛዕባ ጥዕናኦም ምስ ሓተተ፣ ብዛዕባ ህይወቶም፣ ስርሖም ምስ ሓተተ፣ ኩሉ ግዜ ግን ከመይ ኢሉ እዩ እታ ዝጠዓማ ናይ ዘለኣለም ህይወት ዘበስሮም? ኩሉ ግዜ ኣብቲ ልቡን ኣብቲ እምሮኡን ዝድውል ነገር ኣሎ። ብዘበለ ኣቢሉ ናይ ወንጌል ነገር ከይነገረ፣ ከየሃቦም፣ ከየፍለጦም፣ ከየስምዐ ስቕ ኢሉ ኣይከይድን እዩ። ስቕ ኢሉ እንተኸይዱ ኸዓ ኩሉ ግዜ ኣብቲ ውሽጡ ዝዛረቦ ነገር ኣሎ። ጉብአይ ኣይገበርኩን፣ ረኺበዮስ ኣይነገርክዎን፣ ዝጠዓምክዎስ ኣየጥዓምክዎን ዝብል ኣብቲ ሕልናኻ ቃልሲ ኣለዎ። ኣብቲ መጽሓፍ ቅዱስና ከነንብብ ከለና ወንጌል ዮሃንስ 4ይ ምዕራፍ ጎይታናን መድሓኒናን የሱስ ክርስቶስ ኣብ ዒላ ያዕቆብ፣ ኣብ ጥቓ ዒላ ያዕቆብ ዝረኸባ ሳምራዊት ሰበይቲ ኣብኡ ንርኢ ኢና። ጎይታ ህይወታ ቀሊዑ ምስ ኣርኣያ እሞ ምሕረት ምስ ገበረላ፣ ኩሉ ነገር ምስ ተረድኣ፣ ካብ ዝነበረቶ ባርነት ምስ ተፈትሐት፣ ሓራ ምስ ገበራ ብቓሉ ገይሩ ጎይታ ነቲ ሓርነታ ሒዛቶ ንደገ ከም ዝኸደት፣ ንዑ ረኣዩ እቲ መሲሕ እኒሀለ፣ ውሽጠይ ዝፈልጥ፣ ውሽጠይ ዝነገረኒ፣ ሓራ ዝገበረኒ መሲሕ የሱስ ክርስቶስ ወዲ ኣምላኽ ዶ ኾን ኸውን፣ ንሱ ዶ ኾን ኸውን፣ ንዑ ረእይዎ ኢላ እቲ ዝረኸበቶ ሓርነት ሒዛቶ ንደገ ወፅያ ብስራት ከም ዘበሰረት ኢና ንርኢ። ሕጂ ድማ ኣብዚ 13 ምዕራፍ ግብሪ ሃዋርያት ኣብ ኣንጾኪያ ናይ ጲስድያ ዝነበሩ ኣህዛብ፣ እቶም ዝደሓኑ፣ ወንጌል ተቐቢሎም ዝደሓኑ ኣህዛብ፣ ነቲ ናይ ምድሓን መልእኽቲ፣ ነቲ ናብ ምድሓን ዘብቅዖም ወንጌል ጎይታናን መድሓኒናን የሱስ ክርስቶስ ኣብታ ከተማ፣ ንኹላ እታ ከተማ ንዝረኸብዎ ዘበሉ ብስራት ወንጌል ከም ዘበሰርዎ ኢና ኣብቲ ቃል ኣምላኽ ንርኢ። በዚ ኸምዚ ድማ ከበስሩ ስለ ዝጀመሩ እቲ ብስራት ወንጌል ኣብ ኩላ እታ ሃገር ናይ ኣንጾኪያ ከም ዝበጽሐ ይነግረና። ኣብ ጥቕሲ 48፣ 49 ዘንበብናዮ ንሱ እዩ። ኣህዛብ ከኣ እዚ ሰሚዖም ተሓጎሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለኣለም ተመደቡ ዘበሉ ኹላቶም ከኣ ኣመኑ ምስ በለ፣ 49 ጥቕሲ ምስ ከድና፣ ቃል እግዚኣብሔር ናብ ኩላ እታ ሃገር በጽሐ ይብለና። ምስ ኣመኑ፣ ነቲ ዝኣመንዎ ወንጌል፣ ነቲ ዘድሓኖም፣ ነቲ ህይወት ዘለኣለም ዝሃቦም ወንጌል ኣብ ብዘላ እታ ሃገር፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ እናነገሮም፣ እናነገሩ፣ እቲ ወንጌል ንብዘላ እታ ሃገር ይብለና፣ ንብዘላ እታ ሃገር ኣጎልብባ፣ በጽሓ። ይብለና። ነስተውዕል። እዚ ኣብ ኣንጾኪያ ዝኾነ ምንቕቓሕን ለውጥን ምድሓንን ብምኽንያት ጳውሎስን በርናባስን ኣይኮነን። ብሓቂ ንሳቶም ባርናባስን ሳውልን ኣምላኽ ዘዕጠቖም፣ ኣምላኽ ዝጸውዖም ዕጡቓት ኣገልገልቲ ኣምላኽ እዮም። እቲ ኣብቶም ሰማዕቲ ለውጢ ዘምጽአ ግና እቲ ዝሰበኽዎ ቃል ኣምላኽ እዩ፣ ወይ እቲ ዝሰበኽዎ ቃል ወንጌል እዩ። እቶም ነቲ ቃሉ ዝተቐበሉ ኣህዛብ ከኣ ተቐቢሎም ብየሱስ ክርስቶስ ኣሚኖም ምስ ደሓኑ፣ ንሳቶም ከኣ ኸይዶም ነቲ ብስራት ወንጌል ንኻልኦት ነገርዎም። በዚ ኸምዚ እቲ ለውጢ እናኸደ ኸይዱ። ስለዚ እግዚኣብሔር ከልዕለና ከሎ፣ ክልእከና ከሎ የዕጥቐና፣ ጸጉኡ ይበና፣ ቃሉ ይበና። ድሕሪኡ ግን እቲ ሓላፍነት ናህና ኣይኮነን። እቲ ቃሉ ብትብዓት ክንነግር ትብዓት ይበና። እቲ ቃሉ ግና ህይወትን መንፈስን ስለ ዘለዎ፣ እቲ ቃል ወንጌል ከድሕን ሓይሊ ስለ ዘለዎ፣ ክልውጥ ሓይሊ ስለ ዘለዎ፣ ልቢ ሰባት ክረትዕን ከንበርክኽን ሓይሊ ስለ ዘለዎ፣ እቲ ቃል ወንጌል ምስ ተነግረ፣ ሃዋርያት ምስ ነገርዎ፣ ድሕሪ ሃዋርያት ከኣ እቶም ዝኣመኑ ምስ ነገርዎ፣ ኣብ ሰብ ዘይኮነ ትውክልቲ ናይ ምድሓን ናይ ሰብሲ ኣብቲ ቃል ከም ዝኾነ፣ ኣብቲ ሓይሊ ናይቲ ቃል ከም ዝኾነ እዩ እቲ ቃል ኣምላኽ ዘርእየና። ሃዋርያት ምስ ነገሩ፣ ገለ ሰባት ምስ ደሓኑ፣ እቶም ዝደሓኑ ኸኣ ወንጌል ምስ ነገሩ፣ እታ ብምልእታ እታ ሃገር ኣንጾኪያ ብቓል ኣምላኽ መሊኣ፣ እቲ ቃል ኣምላኽ ተዘርጊሑ፣ ብዙሓት ድማ ናብ ጎይታ ተመሊሶም እዮም። ስለዚ እቲ ቃል ኣምላኽ ሓይሊ ከም ዘለዎ፣ ሓይሊ ኣምላኽ ንምድሓን ኣብቲ ቃል ኣምላኽ ተሰዊሩ ከም ዘሎ፣ እቲ ቃል ሓይሊ ከም ዘለዎ፣ ሓይሊ ንምድሓን ከም ዘለዎ እዩ ቃል ኣምላኽ ዝነግረና። ኣብ ሮሜ ምዕራፍ 1 ጥቕሲ 16 ብዛዕባ ወንጌል ክዛረብ ከሎ፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ ኣሎ ሃዋርያ ጳውሎስ። ስለዚ ሓይሊ ኣለዎ እቲ ቃል ማለት ንምልዋጥ ሓይሊ ኣለዎ፣ ንምድሓን ሓይሊ ኣለዎ ቃል እግዚኣብሔር ኣምላኽ። ኣብ ሰብ ኣይኮነን፣ ብመን ተነግረ ኣይኮነን። ብድኹም ሰብ ክንገር ይኽእል እዩ፣ ብሃፍታም ክንገር ይኽእል እዩ፣ ብድኻ ክንገር ይኽእል እዩ፣ ብዝኾነ ክንገር ይኽእል እዩ። እቲ ቃል ግን ሓይሊ ኣለዎ፣ ንኽልውጥ ሓይሊ ኣለዎ። ብመን መጺኡ ብዘየገድስ፣ ባዕሉ ጳውሎስ ክዛረብ ከሎ ብወንጌል ኣይሓፍርን እየ ኢሉ። ንምንታይ? እቲ ወንጌል ባዕሉ ሓይሊ ንምድሓን ኣለዎ። ወንጌል ክንገር ጥራይ ዘለዎ። ምስ ተነግረ የስልጥ እዩ፣ ምስ ተነግረ ይገብር እዩ፣ ምስ ተነግረ ይሰርሕ እዩ። ነጊርካዮ ምስ ከድካ ንስኻ ትድቅስ፣ ከም ዝነገርካዮ ንመን ነጊርካዮ እውን ኣይትዝክሮን። እቲ እተነግረ ቃል ግን ሓይሊ ስለ ዘለዎ ከይዱ ይገብር፣ የስልጥ፣ ይሰርሕ እዩ። ቃል ኣምላኽ ከምኡ ይብለና ኣብ ያዕቆብ ምዕራፍ 1 ጥቕሲ 18፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ብቓል ሓቂ ናይ ምውላድ ክእለት ዘይጠፍእ ዘርኢ ኮይኑ ንነፍስና ከድሕና ዝኽእል ትኹል ቃል ኣምላኽ ኣሎ ማለት እዩ። ኣብ ካልእ ክፍሊ እውን ኣብ ቀዳማይ ቆሮንቶስ ምዕራፍ 1 ካብ 18 ጀሚርና ክንሪኦ ከለና፣ ጥበብ ጠቢባን ከጥፍእ እየ፣ ምስትውዓል ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ግና ሓይሊ ኣምላኽ እዩ ይብለና። ኣብ ዕብራውያን ምዕራፍ 4 ጥቕሲ 12፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ ይብል። ኣብ ተሰሎንቄ ከኣ ክዛረበና ከሎ ምእንቲ እዚ፣ ኣብ ካልኣይ ምዕራፍ ጥቕሲ 13፣ ምእንቲ እዚ ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ እሞ፣ ንሱ ኣባኻትኩም ትኣምኑ ዘለኹም ዝዓዪ ዘሎ፣ ዝሰርሕ ዘሎ፣ ከም ቃል ኣምላኽ ምስ ተቐበልኩሞ ዝልውጠኩም ዘሎ፣ ዝቕይረኩም ዘሎ፣ ሓይሊ ዘለዎ ቃል ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ ንኣምላኽ ምስጋና ንህብ ኣለና ኢሉ ንኣምላኽ የኽብሮ። ሃዋርያ ጴጥሮስ ብወገኑ ድማ ከምዚ ኢሉ፣ ቀዳማይ ምዕራፍ ጥቕሲ 22ን 23ን፣ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ ዝተወለድኩም፣ ንሓቂ እናተኣዘዝኩም፣ ግብዝና ብዘይብላ ፍቕሪ ኣሕዋት ንሓድሕድኩም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እተወለድኩም ይብለና። ኣብዚ ኸዓ ሓይሊ ናይቲ ቃል ኣምላኽ፣ እቲ ቃል ኣምላኽ ቃል ኣምላኽ ጥራይ ዘይኮነ ህያው ኢልዎ ኣሎ። ህያው እዩ ቃል እግዚኣብሔር ኣምላኽ። ናይ ዕብራውያን ጸሓፊ ህያውን መስለጥን ኢልዎ፣ ጴጥሮስ ድማ ህያውን ንዘለኣለም ዝነብርን ቃል ኣምላኽ ኢሉ ይነግረና ኣሎ። ኢሳያስ ቅድሚ ነዊሕ ግዜ ክንበ ከሎ ብዛዕባ ቃል ኣምላኽ ከምዚ ኢሉ ተነቢዩ ኣሎ። ዘስልጥ ከም ዝኾነ፣ ዝዓዪ ከም ዝኾነ፣ ሓይሊ ዘለዎ ከም ዝኾነ፣ እቲ ቃል ኣምላኽ ንሰባት ዘድሕን ከም ዝኾነ፣ ንሰባት ዝረትዕ ከም ዝኾነ ተዛሪቡ ኣሎ። ቃል ኣምላኽ ሓይሊ ዘለዎ እዩ። ኢሳያስ ክዛረብ ከሎ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተየ ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ ምግቢ ንተቐላቢ ድማ ከይሃቦ ንድሕሪት ከም ዘይምለስ፣ ዝናም ወሪዱ፣ ዝናም ወሪዱ ንምድሪ ከም ዘስትያ፣ ምድሪ ከኣ ዘርእን ፍረን ከም እትኸውን፣ ልክዕ ከምኡ ድማ እቲ ካብ ኣፈይ ዝወፅእ ቃለይ ከኣ ከምኡ ክኸውን እዩ። ነታ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር ብኸንቱ ናባይ ኣይክምለስን እዩ። ናይ እግዚኣብሔር ቃል ምስ ወፀ ምስ ከደ ህያው እዩ፣ ይገብር እዩ፣ ይልውጥ እዩ፣ የስልጥ እዩ፣ ይሰርሕ እዩ ቃል እግዚኣብሔር ኣምላኽ። ኤርምያስ ከኣ ኢሉ ብዛዕባ ቃል ኣምላኽ ክዛረብ ከሎ፣ ቃለይሲ ከምቲ ንኸውሒ ሓሸምሸም ዘብል መዶሻ ዶ ኣይኮነን? ቃለይሲ ከም ሓዊ ዶ ኣይኮነን ኢሉ ይዛረብ። ክብሪ ንኣምላኽ ይኹን። ስለዚ እቲ ቃል ኣምላኽ ኣብ ኩላታ ሃገር ምስ ተዘርግሐ፣ እቶም ዘይኣምኑ ኣይሁድ እንታይ ከም ዝገበሩ ብድሕሪኡ ቀጺሉ ክነግረና ከሎ፣ እቲ ቃል ኣምላኽ ምስ መጸ ይፈላልዩ፣ ሰይፊ እዩ ይፈላልዩ። ቅድሚ ሕጂ ነጊረኩም ኣለኹ። ኣብ ክልተ ጋንታ እዩ ዝገብሮ። ኣብ ክልተ እቲ ቃል ኣምላኽ ምስ መጸ ተሪርን ልስሉስ ልቢ ዘለዎን፣ ዝቕበልን ዘይቅበልን፣ ብርሃን ዝመርጽን ጸልማት ዝመርጽን መጺኡ ኣብ ክልተ እዩ ዝኸፍል። ክልተ ፈተውቲ ከይተረፈ ብሓደ ዝነብሩ ሰብኣይን ሰበይትን ከይተረፈ ይመጽእ ቃል ኣምላኽ ኣብ ክልተ ይፈል። ሓደ ይኣምን፣ ሓደ ይኣምን፣ ሓደ ይቕበል፣ ሓደ ይቅበልን። ሓይሊ ኣለዎ ቃል ኣምላኽ። ሓይሊ ስለ ዘለዎ እዩ ከምኡ ዝገብር ማለት እዩ። ገሊኦም ምስ ረትዖም ሓጢኣቶም ምስ ረኣዮም ሕርቃን ሒዞም፣ ገሊኦም ግን ሓጢኣቶም ምስ ረኣዮም ውሽጦም ምስ ረትዖም ይንብርከኹ፣ ኣምላኸይ መሓረኒ ይብሉ። እዚ ብክልተ እዩ ዝኸፍል ማለት እዩ። ኣብዚ ቦታ እዚ ኣብዚ ግብረ ሃዋርያት ምዕራፍ 13 ድማ ከምኡ እዩ ኮይኑ፣ ከምቲ ዘንበብናዮ ማለት እዩ። እቶም ኣይሁዳውያን ንወንጌል ነጺጎሞ፣ ንወንጌል ተጻሪሮሞ፣ ነቶም ልኡኻት ወንጌል ከኣ ተቃዊሞሞም፣ ከጥፍእዎም ከኣ ተላዒሎም። ኣብ ምዕራፍ 13 ጥቕሲ 50ን ጥቕሲ 12ን፣ ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎም። ኣብ ጳውሎስን ኣብ በርናባስን ድማ ስደት ኣልዓሉ። ካብ ወሰን ሃገሮም እውን ሰጎግዎም። ንሳቶም ከኣ ተጎጋ ኣእጋሮም ነገፉሎም እሞ ናብ ኢቆንዩም ከዱ። እቶም ደቂ መዛሙርቲ ድማ ብሓጎስን ብመንፈስ ቅዱስን መልኡ። ገሊኦም ብሓጎስን ብመንፈስ ቅዱስን ይምልኡ፣ ገሊኦም ከኣ ሕርቃን ይምልኡ። እዚ ኣብ ዝመጽእ ግዜ ቀስ ኢልና ክንሪኦ ኢና። ሓይሊ ናይ ወንጌል ግና ማዕረ ክንደይ ከም ዝኾነ ንሓዞ። ክብሪ ንኣምላኽ ይኹን። ንሎም መዓልቲ ሰዓትና ኣኺሉ ስለ ዘሎ ኣብዚ ደው ከነብል ኢና። ብጸሎት ክንዓጽዎ ኢና። ኣብቲ ዝመጽእ ግዜ ካብዛ ደው ዝበልናላ ቦታ ክንቅጽሎ ኢና። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ይሃብኩም። ክብሪ ንኣምላኽ ይኹን። ኣብ ዘለኹሞ ኩሉ በረኸት እግዚኣብሔር ዕልቕልቕ የብልኩም። ካብ ኩሉ ክፉእ ዘበለ እግዚኣብሔር ኣብ ጉልድብኡ ይሰውርኩም። ጎይታ ነመስግነካ። ኩሉ ክብሪ ንኣኻ ይኹን። ሎሚ ድማ ጎይታ ተዛሪብካና ኣለኻ ብቓልካ። ነቲ እተዛረብካና ቃልካ ኣብ ልብና ክንስውሮ ርድኣና። ክንዝክሮ ብመንፈስ ቅዱስ ከተዘክረና። ዝነገርኩኹም ዘበለ ከዘክረኩም እዩ፣ ናብ ኩሉ ሓቂ ክመርሓኩም እዩ ከም ዝበልካ ህያው መንፈስ ቅዱስ ውረሰና። ዝተነግረና ዘበለ ኩሉ ኣዘክረና፣ ናብ ኩሉ ሓቂ ከኣ ምርሓና። ኩሉ ክብሪ ንኣኻ ይኹን ጎይታ፣ ብስም የሱስ ኣሜን። ኣሜን። ብሩኽ ለይቲ ይግበር።